ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ፣ ሲነማ ሰመረ። ሰላም ዝኸበርኩም ተዓዘብቲ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኣብ ዝሓለፈ ዓመት ምስ ጀርመናዊት ጋንታ ባይኬ ተጠርኒፉ ዕዉት ውድድራት ዘካየደ ኤርትራዊ ፕሮፌሽናል ተቐዳዳማይ ዳዊት የማነ፣ ኣብዚ ሓድሽ ዓመተ ስፖርት እውን ማልያ ናይታ ጋንታ ለቢሱ ከም መራሒ ናይ ግዜ ተቐዳዳማይ ኮይኑ ከም ዝወዳደር ጋንትኡ ባይክ ኤድ ሓቢራ። ዳዊት የማነ ዝሓለፈ ዓመት ብሉጽ ውጽኢታት ኣብ ናይ GC ውድድራት ከመዝግብ እንከሎ፣ ኣብ ዙር ኣልጀርያ ድማ ኣንበሳ ዓቐብ ናይቲ ውድድር ኮይኑ ከም ዝዛዘመ ይፍለጥ። ምስ ክለብ ኣስታና ንዝቕጽሉ 2 ዓመታት ክጻወት ውዕል ዝፈረመ ብሉጽ ኣፍሪቃዊ ተቐዳዳማይ ናይ ዝሓለፈ ዓመት ሄኖክ ሙሉብርሃን ማልያ ሓዳሽ ጋንትኡ ለቢሱ ኣብ መሳርዕ እታ ጋንታ ዝተወስደ ስእሊ ንሓፋሽ ተዘርጊሑ። ጋንታ ኣስታና ንሄኖክ ሙሉብርሃን ፍሉይ ማልያ ንክብሪ ቻምፒዮን ኣፍሪቃ ዝገልጽ ኣስሪሓትሉ ትርከብ። ሄኖክ ሙሉብርሃን ኣብ ዝሓለፈ ወርሒ ምስ ሓዳሽ ጋንትኡ ናይዚ ሓድሽ ዓመተ ውድድራት ንምድላው ኣብ ኣልቲ ስጳኛ ልምምዳቱ ከም ዘካየደ ይፍለጥ። ማልያ ኮንቲነንታል ጋንታ ቤኮዝ ለቢሶም ኣብ 2024 ውድድራቶም ዘካየዱ ኤርትራውያን ተቐዳደምቲ ጴጥሮስ መንግስትን ናትናኤል ብርሃነን ንሓድሽ ዓመተ ውድድራቶም ንምድላው ኣብ ዝተፈላለዩ ከባቢታት ኤርትራ ኣብ ጽዑቕ ልምምዳት ተጸሚዶም ኣለዉ። ኣሰልጣኒ ሪያል ማድሪድ ካርሎ ኣንቸሎቲ ምስዛ ስጳኛዊት ክለብ ኪንዮ 2026 ክጸንሕ ከም ዝደሊ ኣፍሊጡ። ኣብ ክራማት እዚ ሓድሽ ዓመት ዘብቅዕ ውዕል ዝነበሮ እዚ ኢጣልያዊ ህቡብ ዓላሚ ዝሓለፈ ሰሙን ናይ 2 ዓመታት ሓድሽ ውዕል ምፍራሙ ዝዝከር እዩ። በዚ ድማ ኣብዛ ርእሰ ከተማ ስጳኛ ትርከብ ክለብ ክሳብ ሰነ 2026 ክጸንሕ እዩ። ኣንቸሎቲ ኣብዛ ጋንታ ንዝቕጽል 2 ዓመታት ዘጽንሓኒ ሓድሽ ውዕል ምፍራመይ ሕጉስ እየ። ከም ኣሰልጣኒ ናይ መወዳእታ ግዜ ድዩ ኣይኮነን ኣይፈልጥን እየ። ክሳብ 2026 ግና ክህሉ ይኽእል እየ። ክሳብ ክንደይ ዕዉት ምዃነይ ግን ይውስኖ እዩ። ክሳብ ውዕለይ ዘብቅዕ ተስፋ ይገብር እውን ክሳብ 2027 ወይ 2028 ኣሰልጣኒ ማድሪድ ኮይነ ክቕጽል። ምኽንያቱ ኣብዚ ክጸንሕ እየ ዝደሊ ኢሉ። እዚ ወዲ 64 ዓመት ዓላሚ ቅድሚ ሓድሽ ውዕል ምፍራሙ ስሙ ምስ ሃገራዊት ጋንታ ብራዚል ተኣሳሲሩ ክጸዋዕ ጸኒሑ እዩ። ምስ ፕሬዚደንት እቲ ፌደሬሽን ዝነበረ ኤድናልዶ ሮድሪገዝ እውን ርክብ ከም ዝነበሮ ባዕሉ ኣንቸሎቲ ገሊጹ እዩ። ይኹን እምበር በዚ ዝሓለፈ ሰሙን ዝፈረሞ ሓድሽ ውዕል እቲ ውዕሉ ምስ ኣብቅዐ ንብራዚል ኣብ 2024 ክዕልማ እዩ ዝብል ወረ ውዱእ ኮይኑ ኣሎ። ብተገዳስነቶም ኩሩዕ እየ። እንተኾነ ኩሉ ግዜ ማድሪድ እያ ቀዳምነተይ ድማ ይብል እዚ ዕዉት ኣሰልጣኒ። ካርሎ ኣንቸሎቲ ቅድሚ ኣብ ሰነ 2021 ዳግማይ ናብዛ ክለብ ምምላሱ ካብ 2013 ክሳብ 2015 ዓሊምዋ ምንባሩ ይዝከር። ኣብዚ ናይ ክልተ እብረ ጉዕዞ ድማ ክልተ ዋንጫ ቻምፒዮንስ ሊግ ዝርከብዎም 10 ጽዋኣት ዓቲሩ እዩ። ክልተ ግዜ እውን ምስ ኤሲ ሚላን ኮይኑ ንጽዋእ ቻምፒዮንስ ሊግ ኤውሮጳ ዘለዓለ ኣንቸሎቲ እቲ እንኮ ኣሰልጣኒ ኣርባዕተ ግዜ ነቲ ዓባይ ኣእዛን ዘለዋ ዋንጫ ዝዓተረ ተባሂሉ ብኽብሪ ይጽዋዕ እዩ። ብዘይካዚ ኣብ ኢጣልያ ምስ ኤሲ ሚላን፣ ኣብ ስጳኛ ንማድሪድ ሒዙ፣ ኣብ እንግሊዝ ምስ ቸልሲ፣ ኣብ ጀርመን ምስ ባየር ሙኒክ፣ ኣብ ፈረንሳ ንፒኤስጂ ሒዙ ናይ ሊግ ዋንጫ ብምዕታሩ ኣብ ሓሙሽተ ዓበይቲ ሊጋት ኤውሮጳ ናይ ሊግ ጽዋእ ዘለዓለ እንኮ ዓላሚ ዝብል ክብረ ወሰን ናይ በይኑ ክብሪ ገይርዎ ይርከብ። ዝሓለፈ ወርሒ ከፊላዊ ዋንነታ ንሰር ጂም ራትክሊፍ ዘረከበት ማንቸስተር ዩናይትድ ኣብ ክራማት ተኸፊቱ ኣብ ዝነበረ መስኮት ምስጋር ተጻወቲ ንከም ማሶን ማውንት፣ ራስመስ ሆይላንድን ኣንድሬ ኦናናን ዝኣመሰሉ ተጻወቲ ብክቡር መጠን ገንዘብ ምፍራማ ስዒቡ ኣብዚ ካብ ዝኽፈት ድሮ መዓልታት ኣቑጺሩ ዝርከብ ናይ ወርሒ ጥሪ መስኮት ምስጋር ተጻወቲ ብዝተወሰነ ባጀት ኣብ ዕዳጋ ዘድልይዋ ተጻወቲ ሃሰው ኣብ ምባል ክትጽመድ። ብመሰረት ማዕከን ዜና ዘ ኣትለቲክ ማንቸስተር ዩናይትድ ንናይ ክንፊ ኣጥቃዓይ ክሪስታል ፓላስ ሚካኤል ኦሊሰ ናይ ፈለማ ፈራሚ ጂሚ ራትክሊፍ ንምግባሩ ምንቅስቓሳት ጀሚራ ከም ዘላ ተገሊጹ። ኣብ ክረምቲ ስሙ ብስፍሓት ምስ ቸልሲ ተኣሲሩ ዝነበረ ኦሊሰ ኣብዚ ዓመተ ስፖርት ኣካይድዎም ካብ ዝርከብ ትሽዓተ ግጥማት ሓሙሽተ ሸቶን ሓንቲ ድማ ናይ ሸቶ ዕድልን ፈጢሩ ኣሎ። ኣብ ወርሒ ነሓሰ ናይ ዝሓለፈ ዓመት ንተወሰኽቲ 4 ዓመታት ተወሳኺ ኮንትራት ምእሳሩ ስዒቡ ድማ ተኣማንነቱ ንፓላስ ብተግባር ዘንጸባረቐ ተጻዋታይ እዩ። ይኹን እምበር ኣብ ውዕል ኦሊሰ ኣብ ክራማት ተግባራዊ ዝኸውን መፍረሲ ውዕል ተለጢፉ እዩ። መፍረሲ ውዕል ኦሊሰ ክንደይ ምዃኑ እኳ እንተዘይተሓበረ፣ ካብቲ ኣቐዲሙ ዝነበረ 35 ሚልዮን ፓውንድ ዝዛይድ ከም ዝኸውን ግን ግምታት ኣሎ። ማንቸስተር ዩናይትድ ንኦሊሰ ከም መፍትሒ ኣጋጢምዋ ዘሎ ሽግር ምምዝጋብ ሸቶ ገይራ ትቖጽሮ። ማንቸስተር ዩናይትድ ኣብዚ ዓመተ ስፖርት ኣብ መድረኽ ፕሪምየር ሊግ እንግሊዝ 22 ሸቶታት ጥራይ እያ ኣመዝጊባ። እዛ ጋንታ ብብዝሒ ብዘመዝገበቶም ሸቶታት ንክልተ ክለባት ማለት ንበርንለይን ሸፊልድን ጥራይ እያ ትቕድመን። ብርክት ዝበሉ ኣብ መሳርዓ ዝርከቡ ኣጥቃዕቲ እውን ኣብዚ ተኸፊቱ ዘሎ ዕዳጋ ወይ ድማ ኣብ ክራማት ካብታ ጋንታ ንምውጻእ ድሮ መስርሓቶም ጀሚሮም ኣለዉ። ምስ ተንሃግ ድሕሪ ምጉርፋጡ ዛጊት ኣብ ሜዳ ክረአ ዘይከኣለ ሳንቾ ኣብ ክራማት ብቐዋምነት ካብታ ጋንታ ምውጽኡ ዘይተርፍ መሲሉሉ ኣብ ዘሎ ግዜ፣ ክሳብ እቲ ግዜ ግን ብልቓሕ ናብ ናይ ቅድም ክለቡ ቦሩስያ ዶርትመንድ ንኽምለስ ኣፍ ጫፍ በጺሑ ከም ዘሎ ይጋዋሕ ኣሎ። ኣንቶኒ ማርሻል እውን ውዕሉ ዛዚሙ ኣብ ክራማት ንኽፋኖ ሳንጣ ምጥርናፍ ጥራይ ይተርፎ። እንተ እቲ ኣብ ዝሓለፉ 18 ኣዋርሕ ጻንሒቱ ኣብ ኦልድ ትራፎርድ ኣደዳ ነቐፌታ ዝኾነ ኣንቶኒ ግን ቀጻልነቱ ኣብታ ጋንታ ርጉጽ ኣይኮነን። ኢጣልያዊ ናይ ቅድም ሓላው ልዳት ጂያንሉጂ ቡፎን ነቶም ብሰንኪ ምውርራድ ወይ ድማ ጠላዕ ምኽንያት ተቐጺዖም ዘለዉ ደቂ ሃገሩ ተጻወቲ ሳንድሮ ቶናልን ኒኮሎ ፋጂዮልን ብምክልኻል ምውርራድ ገበን ኣይኮነን ክብል ገሊጹ። ኣከፋፋሊ ኒውካስል ሳንድሮ ቶናሊ ኣብ ኤሲ ሚላን እንከሎ ሕግታት ጠላዕ ብምጥሓሱ ዝሓለፈ ዓመት ወርሒ ጥቅምቲ ን10 ኣዋርሕ ካብ ጸወታ ክርሕቕ ተቐጺዑ። ተጻዋታይ ጁቬንቱስ ዝኾነ ፋጂዮሊ ድማ ሰረዚ ዘይሕጋዊ ምዃኑ ዝግለጽ ተግባር ካብ ወርሒ 10 ጀሚሩ ን7 ኣዋርሕ ክቕጻዕ እንከሎ 12,000 ኤሮ ክኸፍል እውን ተበይኑሉ ምንባሩ ይፍለጥ። ዝሓለፈ ዓመት በጃ ኢዱ ዝሰቐለ ቡፎን ግና ነዞም መንእሰያት ተጻወቲ ክሕለቐሎም እዩ ተሰሚዑ። እዚ ምስትብሃል ከም ዘድልዮ ዝገልጽ እዚ ጥሮተኛ፣ ነዚ ጉዳይ ዘይምፍላይ ከም ገበን ምቑጻርን ጌጋ ኮይኑ ከም ዝስምዖ የረድእ። ብዓቢኡ ምውርራድ ገበን ኣይኮነን። ስታዲማትን ናይ ስፖርት ፈነወን ኣብዚ ጉዳይ ምውዕዋዕ ይገብራ እየን። ሃገራት እውን ጠላዕ የተባብዓ እየን። በቲ ሓደ ወገን ተጻዋታይ ኩዕሶ እግሪ ኣብ ጸወታ ኩዕሶ እግሪ እንተተወራሪዱ መቕጻዕቲ ይገጥሞ። ኣብ ኩዕሶ መርበብ፣ ሰኪዐት ወይ ድማ ቅድም ኣኽላባት እንተተወራሪዱ ግና ገበን ኣይፈጸመን ይበሃል ይብል። ኣተሓሕዛ እዚ ጉዳይ ግርምቢጥ ኮይንዎ ምህላዉ የረድእ። ቡፎን ኣብ ቁማር ክንደይ ተጥፍእ ዘይኮነ፣ ነቲ ንጥፈት እተወፍዮ ግዜ እቲ ቀንዲ ጸገም ምዃኑ ከረድእ ዝፍትን። ንህጻናት ከነረድኦም ኣለና እውን በሃላይ እዩ። ዝሓለፈ ዓመተ ስፖርት ካብ ኖቲንግሃም ፎረስት ካብ ዝሰናበት ንደሓር ዛጊት ብዘይ ዝኾነ ጋንታ ዝርከብ ናይ ቅድም ኣጥቃዓይ ማንቸስተር ዩናይትድን ዌስትሃምን ጄሲ ሊንጋርድ ብመንገዲ ኤቨርተን ናብ መድረኽ ፕሪምየር ሊግ ንኽምለስ ተቓሪቡ ከም ዘሎ ቶክ ስፖርት ኣጋዊሓ። 10 ነጥቢ ተቐኒስዋ ኣብ መበል 17 ተርታ ተቐሚጣ ዘላ ኤቨርተን ንሊንጋርድ ንሓጺር ግዜ ማለት ክሳብ ምዝዛም ናይዚ ዓመተ ስፖርት ዕድል ክትህቦ ኣብ ዱር ክኸይድ ከም ዘላ ተገሊጹ። ሊንጋርድ ካብ ኖቲንግሃም ፎረስት ካብ ዝወጽእ ንደሓር ኣብ ዝተፈላለዩ ኣጋጣሚታት ምስ ዌስትሃምን ምስ ስዑዳዊት ክለብ ኣል ኢቲፋቅን ኣብ ልምምድ ተጸሚዱ ነይሩ እዩ። ይኹን እምበር ምስዘን ክለባት ኣብ ምስምማዕ ክበጽሕ ብዘይምኽኣሉ ጋንታ ረኺቡ ናይ ምጽዋት ባህጉ ዘርውየሉ ግዜ ተናዊሕዎ እዩ ጸኒሑ። ኣብ ዓመተ ስፖርት 2022/23 ሊንጋርድ ንፎረስት ኣብ ዝወከሎ 20 ግጥማት ክልተ ሸቶን ክልተ ቀረብን ጥራይ እዩ ገይሩ። ፎረስት ንድኹም ኣበርክቶ ሊንጋርድ ምስቲ ዝወስዶ ዝነበረ ሰሙናዊ 200,000 ፓውንድ ክትዕገሶ ብዘይምድላያ ድሕሪ ሓደ ዓመት እያ ምስቲ ናይ ቅድም ኣባል ሃገራዊት ጋንታ እንግሊዝ ዝነበረ ኣጥቃዓይ ተፈላልያ። ብሲያን ዳይች እትዕለም ኤቨርተን ግን ነቲ ተጻዋታይ ማንቸስተር ዩናይትድ ኣብ ዝነበረሉ ግዜ ካብ 232 ግጥማት 35 ሸቶን ምስ 21 ቀረብ ዝገበረ ሊንጋርድ ናብ መሳርዓ ጸንቢራ ኣጥፊእዎ ንዝርከብ ዕቑር ዓቕሙ ኣብ ምምላስ ክትተሓባበሮ ቅርብቲ ከም ዘላ ቶክ ስፖርት ገሊጻ ኣላ። ይኹን እምበር ኤቨርተን ካብ ፈረንሳዊት ክለብ ሊለን ናይ ኣሜሪካ ክለባትን ብድሆታት ከጋጥማ ከም ዝኽእል ኣንፈታት ኣሎ። ብማልያ ሃገራዊት ጋንታ እንግሊዝ 32 ግጥማት ዘካየደ ሊንጋርድ ሽዱሽተ ኣህጉራዊ ሸቶ ዘለዎ ኣጥቃዓይ እዩ። ሊንጋርድ ድሕሪ 2021 ሃገራዊት ጋንታ እንግሊዝ ክውክል ኣይከኣለን። ተኸላኻላይ ክለብ ኣርሰናል ታኬሂሮ ቶሚያሱ ኣብ ወርሒ ጥርን ለካቲትን ዝካየድ ዋንጫ ኤስያ ንተጻወቲ ጽቡቕ ከም ዘይኮነ ብምሕባር፣ ከም ዋንጫ ኤውሮጳ ኣብ ወርሓት ሰነን ሓምለን ክቕየር ከም ዘለዎ ገሊጹ። ናይ መወዳእታ ሰለስተ ውድድራት ዋንጫ ኤሽያ ኣብ ወርሓት ጥርን ለካቲትን እየን ተኻይደን። እዚ ናይ ሎሚ ዓመት ውድድር ድማ ካብቲ ኣብ ኤንጋዲት ሃገር ቀጠር ኣብ ማእከላይ ወርሓት 2023 ዘሎ ብርቱዕ ሙቐት ንምምላጥ ተባሂሉ ናብ ቀዳሞት ክልተ ኣዋርሕ 2024 ተቐይሩ ኣሎ። ስለዚ ድማ ኣብ ሊጋት ኤውሮጳ ዝመደበሮም ኤሽያውያን ተጻወትቲ ንክለባቶም ክሓድጉ ክቕሰቡ እዮም። ሓደ ካብዚኣቶም ድማ ተኸላኻላይ ኣርሰናል ጃፓናዊ ታኬሂሮ ቶሚያሱ እዩ። እዚ ተኸላኻላይ ምስ ሃገሩ ክሳብ ፍጻመ እንተበጺሑ ኣርሰናል ክሳብ ሽዱሽተ ግጥማት ክትስእኖ እያ። ዋንጫ ኤሽያ ከም ዋንጫ ኤውሮጳ ኣብ ሰነ ክጽወት እየ ዝደሊ ዝበለ ቶሚያሱ፣ ስለምንታይ ኣብ ጥሪ ይስራዕ ኣሎ ኣይርድኣንን እዩ። እንተላይ ዋንጫ ኣፍሪቃ። እዚ መደብ ጸወታ ንተጻወትቲ ጽቡቕ ኣይኮነን። ካብ ኮነ ግን ዋንጫ ዓቲረ ክምለስ ክፍትን ኢሉ። ኣርባዕተ ግዜ ነዚ ውድድር ብምዕዋት ኣብ ቅድሚት እትርከብ ጃፓን ቀዳማይ ጸወታ ዝመጽእ 14 ጥሪ ኣንጻር ቪየትናም ከተካይድ እያ። እዚ 12 ጥሪ ዝፍለም ውድድር ድማ 10 ለካቲት መዛዘሚ ክረክብ እዩ። ሊቨርፑል ንስኮትላንዳዊት ክለብ ኣበርድን ኣለቂሓታ ንጸንሐት ሪስ ዊልያምስ ናይ ልቓሕ ኮንትራቱ በቲኻ ናብ መሰርዓ መሊሳቶ ከም ዘላ ብዕሊ ኣፍሊጣ። ዊልያምስ ናብ ኣበርደን ካብ ዝጽንበር ኣብ ሊግ ስኮትላንድ ዝኾነ ናይ ምጽዋት ግዜ ክስእን እንከሎ፣ ሓንሳብ እዩ ኣብ ናይ ዋንጫ ጸወታ ኣብ ሜዳ ተራእዩ። ኣብ ምዕባለ ተጻወትታ ከም እትግደስ እትሕብር ሊቨርፑል፣ ንዊልያምስ ናብ ሓዳስ ናይ ምጽዋት ዕድል ክትምጥወሉ ትኽእል ጋንታ ደጊማ ከተለቅሖ ከም እትኽእል ግምታት ኣሎ። ሊቨርፑል ኣብዚ ሰሙን ኣብ ዳንደ ንዝነበረ ኦወን ቤክን ኣብ ሌፕዚግ ንዝነበረ ፋቢዮ ካርቫልሆን ናብ መሰርዓ ከም ዝመለሰቶም ዝፍለጥ እዩ። ኣከፋፋሊ ባርሴሎና ፔድሪ ክለቡ ባርሳ ናብ ውድድር ንዋንጫ ክትምለስ ምዃና ገሊጹ። ፔድሪ ንሓንቲ ስጳኛዊት ማዕከን ዜና ኣብ ዝሃቦ መግለጺኡ፣ ክለቡ ናብ ቁመና ተመሊሳ ናብ ውድድር ዋንጫ ክትምለስ ምዃና ገሊጹ። ንሱ ኣብ መግለጺኡ ናብ ውድድር ዋንጫ ምምላስ ዝከኣል እዩ። ብድሕሪት ዘሎ ዕላማ ቻምፒዮንስ ሊግ ኤውሮጳን ዋንጫ ዓለምን ምዕታር ኢሉ። ብድሕሪ እዚ ፔድሪ ሓላፍነት እንተዝህልዎ ናብ ባርሳ ንመን መፈረመ ዝብል ሕቶ እዩ ቀሪብሉ። ንሱ ድማ ርዱእ እዩ። ኣብዚ እዋን ወዲ 19 ወይ ድማ 20 ዓመት እንተዝህሉ ነይሩ ንሜሲ ምፈረምክዎ ነይረ። ብኣቃውማን ሓይልን ደረጃን ግን ኣብዚ እዋን ንኣጥቃዓይ ማንቸስተር ሲቲ ኤርሊንግ ሃላንድ ምፈረምክዎ። ምኽንያቱ ሃላንድ ብዙሕ ሸቶ እዩ ዘመዝገበ። ኣብዚ እዋን ሌቫንዶቭስኪ ኣለና። ይኹን እምበር ክሳብ ወዲ 60 ዓመት ክጻወት ኣይክእልን እዩ ክብል ፔድሪ ሃላንድ ናብ መሳርዕ ባርሳ ናይ ምርኣይ ጥሙሕ ሕልሙ ብተዘዋዋሪ መልክዑ ኣነጺሩ። ባርኮ ዝኸበርኩም ተዓዘብቲ ናይ ሎም ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።